مدام منسيات عبريدي رنا سلام نعخم يخون كل خرنعت على متركبو زخبركم سمعتي ردي إرنا بحفشة بفلايكات خطاتلت مدب منسيات كما يتقنيو حمس كوينو نعخم يخوني زبلنا مربات حزنا أبساعتنا ترخبنا لنا كسافت أمي مرباتنا مسانا ختصنحو بخبر زعدمكم أخبرت محاري سنة يتصنحوت مدام منسيات عبريدي رنا دهاي عدي بحق نافقوت حسومي أشونكاي زعب خالو عدي زمزق كالو هاجر قصالي تملالسلو غودنا ኳ ዝናፈቕ ቆልዑ ገዛውትኻ ጎራዙ ዓድኻ ናይ እምሮ ፀገም ነይሩዎም ትላገፀሎም ዝነበርካ ዝፈግኡኻ መባእስትኻ ከይተረፉን ይናፈቑ እዮም ስለዚ ድማ ኣብ ዝተፈላለየ እዋን ካብ ኤርትራ ምስ ዝመፁ ወለዲ ክዕልል ደስ ዝብለኒ ናፍቆተይ ከውፅእ ድሃይ ዓዲ ክሓትት ገዛውትና ከመይ ከም ዘለዉ ክፈልጥ ህርድግ ኣብ ዝበልኩሉ እዋን ግን ዝውሃበኒ ግብረ መልሲ ደስ ኣይብለንን እዩ ብኻ ዘይሓተትኩ ዝበልኩሉ እዋን ድማ ብዙሕ እዩ ሓደ ግዜ ገዛና ክሕከሙ መታን ናብ ኣዲስ ኣበባ መፂኦም ከም ዝኽብል ድማ ሓቲተዮም እንዳ ቦይ ዘርኣይሲ ከመይ ኢሎም ኣለዉ ኣያ ዘርኣይ ኣሪጎም ዶ ኣደይ ምልእተኸ ኢለ ድሃይ ጎረባብትና ተወኪሰዮም ነይበሎም ኣይ ምልእተ እንድያ ወደይ ኣሲራቶ ኣደይ ዘሰንብድ መልሲ መሊሳትለይ ኣደይ ምልእተ ዳ እንታይ ገይርዎን ክእስሮ እንዳ ቦይ ዘርኣይ ሰብ ከብትን ጥሪትን ሃብታማት እዮም ነይሮም ኣደይ ምልእተ ድማ ሕልፍ ዝበላ ለዋሃደእን ገዘአን እንተመፂና ብራሕ ከየስተያ ይሰዳናን ኣደይ ቆናኒተን ስለ ዝነበረት እንካ ድማ ዝነዴኻ ሃባይለን ልኻይ ክህባኒ ይዝክር እንታይ እዋንን ንንእሽተይ ሓወይ ዝእስር ስልጣን ተዋሂበን ክሳብ ክንዲ ዝጨኪነን ገረመኒ እዛ ለመጭ ኣይ ከመይ ዝበለት ናይ ቅብለይ ሓላፊት እንድዮም ገይሮማ በቃ መንእሰይ ክተባሳብ ስልጣን ሂቦማ ኣይተሓዙን እያ ክትብል ከሪማ ኣብዚ ዝነበረ ኩናት ክንደይ መንእሰያት ጠቂማ ኣሲራን ንኩናት ሰዲዳን መስለካ ገለ ካብኣቶም ሓወኻ እዩ በለት ንደይ ብዘይ ሕብእብእ ኣንቲ እንታይ ክኾነ ኢኻ ሕማቑ ትነግርዮ ጥዑይ ዝንገር ሲእንክስ ተባህለ ተገብረ ኣቦይ ይገንሓ ነይሩ እንታ ኣነ ዝብሎ ጠፊእኒ ዕዝም በልኩ ስቕደ ኣበል ክንደይ ገልትዓቲ ዓይና ሓሊፍና መንእሰያት መሪርዎም ኣፀሞ ኣቢሎም ርእሳ እንተዘይትርብዕዋ ዓዲ ምልእቲ ጠቂማ መእሰረት ፈጊኦማ ድዮም ድማ ርእሲ ሓስኩ ኣንቲ ስቕደይ ትብሊ ኣቦይ ነታ ካብ ሃመማ ከላኸለላ ነስነስ ዘብላ ዝነበረ ጭራ ፈረስ ኣልዒሉ ብሕርቃን ብድድ በለ ኣያ መዘንጋዕ ክዕሪፎም ዶ ካብቲ ሃለኽለኽ ስምዒት ኣቦይ ክሕሉ ዕላል ክቕይር ነይርኒ ኣያ መዘንግዕ ብድኽነት ዝተመጃለሐ ህይወት ዝነበሮም ኣቦኦም ኣብ ገዛውትና ማይ ዝነበራ ቦምባ ስለ ዝነበረት ትኬት እናቑረፂኦም ናብርኦም ዝመርሑ ነይሮም ድሓር ግን ሓደ ወዶም ገዲፍካ 5 ደቆም ዓዲ ወፃኢ ኣትዮምሎም እቲ ሓደ ወዶምን ጨና ክኾኖም እዮም ገዲፎም እምበር ደቆም ስናብኦም ክስሕቦ እዩ ነይሩ መደቦም ጥቕም ዝሕበሎ ምርኩስ ኣንስቲ ድሓር ግን ወላቦይ ነቲ ሕማቕ ወረ ተሓዊስዎ ካን በቃ ወዱ ስለ ዝገፈፍዎ ምስ ኣንስቲ ተኣኪቡ ወድመን ክመውት ወድመን ብሂወት ክነብር ክብል ይኸሪሙ እሞ ዓዲ ዳኣ ተበላሸ ኣበላ ብድሕሪ እዚ ውሽጠይ ሓዘን መሊእዎ ክቕፅሉ ኣይደለኹን ድሃይ ቤተሰብና ሓቲተ ጥዑም ዜና ክረክብ ኣይከኣልኩን ብዕራይ ሸይጠ ወርቅን ጨርቅን ሂበ ዘእትኽዎ ወደይ ዓዲ ሰብ ምስ ኣተወ ልቑሑ ከይመለሰ ጠሊምኒ ዝብል መረረ ብዙሕ እዩ እታ ሰበይቲ ዘሰደድኩሞ ገንዘብ ኣቦኹም ይሰትዮ ስለ ዘሎ እቲ ሓዋላ ናብ ኢደይ ይእቶ ዝብል ሓሳብ ተቕርብ ነዚ ሓሳብ ዘይተቐበሉን ዝተቐበሉን ቆልዑ ኣብ ክልተ ተገሚዖም ነናቶም ቲፎዞ ሒዞም ክበኣሱ ክትርኢ ንቡር ኮይኑ ኣደ ምስ ጓላ ሰብኣይ ምስ ሰበይቱ ዘባእሶም ምኽንያት ዝተፈላለየ ትርጉም ዝወሃብ እኳ እንተኾነ ከም ርእይቶ ግን ቀንዲ ተሓታቲ እቲ ኩናት እንተዘየሎ ስልጣኑ ኣብ ወጋዕ ዳጋ ዝኣቱ ዝመስሎ መንግስቲ እዩ ሓቂ ዘረባ ህዝብና እውን ኣይጎርሐን ስድራ ቤታት ኣብ ክልተ ተኸፋፊለን ፍቕሪ ብዙሓት ክዝሕትል ዝሰርሕ ዘሎ ስርዓት ግደፍ እዩ ህዝቢ እንተሓቢሩ ከም ዘይዋፅኦ ስለ ዝፈልጥ ፍልልያት ክፈጥር ህርድግ ይብል ንኣብነት ከም ዝቕድም ኢልና ክንጠቕሶ ዝፅናሕና ኣብዚ ዝነበረ ኩናት ኢትዮ ትግራይ ብዙሓት ስድራ ቤታትን ብሰንኪ ስርዓት ተፈናጭለንን ሕቖን ከብድን ኮይነንን ወለዲ ወዲ መን ክሰርር ወዲ መን ክጠፍእ እናበሉ ክጠቋቆሙ ክትርኢ ዘየግሁ ይኮነን ተላኢኾም ከይተሃከዩ ሻዓይሎም ልኡኾም ተግቢሮም ግልብጥ ዝብሉ ሰፈጣናት እግሪ መንእስያት ኣብ ናይ ፀጉማት ግራት ወፊሮም ናይ ዓዲ ሙሉእ ዝዓየዩ ሸባባት
ዝወሓድዎ ሃገር መጻወቲ ናይቲ ስርዓት ከም ትኸውን ድማ ርዱእ ነገር እዩ። እቲ ኣዝዩ ዘስግእ ግን ህዝቢ ካብ ጌጉኡ ይመሃር ዶ ኣይመሃርን ዝብል እዩ። እንተዘይኮይኑ ስርዓት ህግደፍ ስድራ ቤታት ኤርትራ ንሓድሕደን ከይሰማምዓ እሞ ሓቢረን መታን ከይድ ድማ ዝገብሮ ዘሎ ቃልሲ ክቕጽሎ እዩ። ከምቲ ንሪኦ ዘለና ድማ ጎረቤት ኣብ ቅድሚ ዓይኑ እንዳተገፍዐ ኣብ ክንዲ ዓገብ ዝብል እንታይ እተወኒ ዝብል ሕብረተሰብ ተፈጢሩ ኣሎ። ኣብ ጎኑ ገፋዕቱ ደው ዝብል ህዝቢ በዚሕ ኣሎ። ገና ድማ ክበዝሕ ዝመስል ኣብ ጎኒ ገፋዕቶም ጠጠው ኢልካ ክተብቅዕ ምስ ተቃወምቲ ዝበሃሉ እንተኣቲኻ ወድን ኣይኮንካን ዝብሉ ስድራ ቤታት ኣየጋጥሙናን እንድዮም። ኣብ ገዛና እውን ክህሉ ይኽእሉ እዮም። ብዝኾነ ቀሊል ቃልሲ ዝበሃል የለን እንድዩ። ናትና ቃልሲ ግን ኣዝዩ ከቢድ እዩ። እቲ ዘኽብዶ ወለድና ዓበይቲ ምስ ምዃኖም ናይ ነገር ዕቤት ሓድሽ ነገር ክቕበሉ ይኸብዶም እዩ። መቃለስትና ክንገብሮምን ከነእምኖም ድማ መስዋእቲ ክሓተና እዩ። ንሕና ጥራሕ ነቂሕና ወለድና እንተስ ብረብሓ ወይ እውን ብዘይፍላጥ ካብ ዘይትፈልጦ መልኣኽ ትፈልጦ ሸይጣን ኣድሚፆም ምስ ሰይጣን እንተወጊኖም ግን ምስዚ ክዝርዝሮ ዝጸናሕኩ ሓሳብ ኣገናዚብካ እቲ ቃልሲ ክናዋሕ ተኽእሎ ኣሎ። መደብ መንስያት ኣብ ሬድዮ ኤረና ዓለመ ተዋስኦ ናታ ነዊሕ ልቢ ወለድ እንተለዋ ናተይ ሓፂር ግጥሚ ዋላ ትኹን መድረኽ ከተውህበኒ ኣይትኽእልን። ኣብ ቴሌቭዥን ክርአ እንተኾይነ ግድን ንመለስ ንጉሰ ወይ ንኻልኦት ገጠምቲ ሃገርና ኣብ መድረኽ ደይበ ባዕለይ ዘንብቦ ግጥሚ ስርሑለይ ክብሎም ኣሎኒ። መድረኽ ናይ ምእላይን ምንባብን ተውህቦ ይሪኦም ኣይኣቢኑን እዮም ነይሮም። ናተይ ፍርያት ሒዘ ክመጽእ ድላይ እኳ እንተነበረኒ ናይ ካልኦት ህቡባት ስራሓት ምቕራብ ግን ብልጩ ይዛይድ ነበረ። ንሶም እንተሰሪሖምለይ ኣብቲ ዝግበር ጽንብላት ባዕሎም ስለ ዝመፁ ዝኽልክለኒ ሰብ ኣይነበረን። ሎሚ ክሪኦን ከለኹ ኣብዚ ደረጃ ንኸይበጽሕ ዘሕለፍክዎ መሰናኽል ከቢድ እዩ። ሓደ ካብኡ ነታ ምጭውቲ ቆልዓ ከፍትዋ ነይሩኒ ክቐብጻ ድሕሪኺ ከንብብባ በጃ ንሳይሞን ለምንለይ ወይ ኣእምንለይ ከኣበልክዋ። ሳይሞን ሓላፊ ማኣዲ ስነ ጥበብ ናይ ሙሉእ ዘባና እዩ ነይሩ። ነታ ቆልዓ ይፈትዋ ነይሩ እዩ። ርኢ ምስ ኣበላ ኣፍቂርዋ። ህዝቢ እውን ኣብ ቲቪ ሓንሳብ ቅልቅል ኢላ ውሽጡ ኣትያ። ሕመቐይ ክናዘዝ ንሳሮን ባዕለየ ኸሲረያ። ኣነ ምስ ዓለም ክላለ ናብ ዕዳጋ ዓዋሉ ልኢኸያ። ሳይሞን ደቂ ኣንስትዮን ገንዘብን ስለ ዝፈቱ ቅርሺ ሂበ ኣላምንኒ ኢለያ። ሓላፊ መድረኽ ክኸፍተለይ ኣማለድለይለ ልኢኸያ። ምስ መድረኽን ሓለቕኡን ተላልያ ግን ከዲዓትኒ። ተዋስእለይ ዝበልኳስ ንሕልመይ በሊፃ ሕልፊ ዝኣዘዝክዋ ዘይተኣዘዘቶ ኣንቢባ ባዕለይ ዝቐደድኩላ ነዃል ኣትያ ሰብ ዘዛረበት ተዋሳኢት ኮይና ዓለመ ተዋስኦ። ሳይሞን ሽሕራን ተዋሲኡ ኣሚናቶ ንዓለም እባ ኣበይት ሓቢእክያ ነርኪ ክንዲ ዝመልክዕን ቁንጅናን ሒዝኪ ኣምላኽ ስሑል ጎረሮን ቅንጡስ ሰውነትን ዓዲልክስ ሕራይ ከብለካየ መጺእ ክትብልኒ ሸዊድዋ ኣየግደዐቶን። መድረኽ ክትመርሕ ጓል ሓራምያ ትገጥም ተንብብ ትትርኽ ትዋሳእ ክኢላ። ሳይሞን ከም ዝፈትዋ ፈሊጣ ሃገራዊ በዓል ኣብ ዝቀራረበሉ ቆፀራና ጠሊማ ጨና ተነሳኒሳ ተመሻሺጣ ገጻ መስመሲሉ ሕሲሲ ክትብሎ ርኤ ቀኒኤ ሰብነታ ጉቦ ትህቦ ሓዚነ እውን። ንሱ ድማ ይስዕማ የሓኹራ መቐሳብ ኢዳ ሒዛ ኣዳራሽ ስነ ጥበብ ባዕላ ክሳብ ትኸፍቶ ስልጣኑ ኣረኪብዋ። ንሕና ክንገጥምን ከለና ዝግደሰልና የለን። ንሳ ኣብ መድረኽ እንተደይባ ግን ናይ ንጉስ እንክብካቤ ይግበረላ። ማይክሮፎን ብግቡእ ይስተኻኸል። ድምፂ ዝርብሽ ዋዕዋዕታ ኸይሉ ንፍዋስ እውን እንተኾነ ኣደብ ክገብር ይሕተት። ባዕልና ብየማንን ጸጋምን ኮይና ዘሳዕረረ ደሃይ ዓቢስና ሓፊስና ንህዝቢ ነረክቦ ንግስቲ እንድያ። ምኽንያቱ ንግስቲ እንድያ ነሳ። ኣነ ድማ ከምቲ ናይ ዳማ ወተሃደር ንንጉስ ኣይበልዖን እዩ ተባሂለ ንግስነታ ኣሚነ ከጣቕዓላ ጀሚረ። ገጣሚ ዝነበርኩ ኣድናቂኣ ኮይነ መራሒ መደብ ደራፊ ነይረስ ኣብ ቦታ ተዓዘብቲ ተረኺበ። ኣፈይ ክሳብ ዝቕደድ ክፋጼላ ረብሪበ። እወ እታ ሳሮን ናይ መጀመርያ ፍቕረያ ነይራ። ገንሸል ናብራይ ኢሳቕ ጉርሐይ። ኢሳቕ ግን ኣይተሰውአን። ኣብ ክንድኡ በጊዕ ገንሸል ኮይኑ ከምዚ ኸማይ በጊዕ። መደብ መንስያት ኣብ ሬድዮ ኤረና
ዝኸበርኩም ተኸታተልቲ መደብ መንስያት ንሎም ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድኤርና ንሓድገኩም ሰናይ ቅነ መደብ መንስያት ኣብ ሬድዮ ኤረና